እዚ ድምፂ ብሩህ መጻኢ እዩ። This is voice of bright future. ሰላም ኩብራት ተኸታተልቲ፣ እዚ መደብ እዚ ዓቕምን ፍልጠትን መንእስያትና ክንምባል ብምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንክትገብሩ እንዳዘኻኸርና ድማ ናብ መደብና ነብለኩም። እቲ ዘይተነበበ ደብዳቤ ወደ ገባ እቲ ጅግና ፈታው ነብሱ ለካ ንሱ ፍትሓዊ ሽፍትነት ወለዶ ስሳታት ንኣባላቱ ነብሶም ከም ዘይፈቱ ገይሩ ይሃንፀም እሞ ልክዕ ህይወቶም ከም ጓና ይሕዝዋ። ብድሕሪኡ እንተደልዮም ናብ ሓዊ ሒዞማ ይኣትዉ፣ እንተደልዮም ብቡንባ ፈንጂሮም ጸላእቶም ይልኩሙ። ቶሚናት ውድብና ብመግቢ መሊኡ እንከሎ ህይወት ከይጥዕመና እሞ ምስዋዕ ከይነኣቢ ሓንቲ ግዜ መዓልቲ ማጨው ፈትፊትና ንበልዕ ነርና ይብል ተጋዳላይ የማነ ተኽለ ገርግሽ። ወደ ገባ ማለት ፈትዩ ናብ ሰራዊት ደርግ ዝኣተወ ማለት እዩ። ወልደ ገባ ድዮም ዝብልዎ ገላዩ ህግደፍ። ብሓቂ ግን ሕጂ ክሓስቦ ከለኹ ወደ ገባታት ሰብኡት እዮም ነይሮም። ኣብዚ ግዜ እዚ ንዝመፅእ ኣማዕድዮም ብምርኣይ ካብ ከም ጉዝዋ ኣብ ሓዊ ምጥባስ ኣምሊጦም ነብሶም ኣድሒኖም ንህዝቢ ከሎ ጌና ዘጠንቀቑ ዘይተሰምዑ ደብዳቤ እዮም ነይሮም። እቲ ትሕቲ ደረጃ መሃይም ዝነበረ ህዝብና ኣብ መንገድና ክሓልፉ ጡፍ ይብለሎም ይጸርፎምን ይግልሎምን ነይሩ። ህዝብና ሓቅነት ወደ ገባ ሽዑ እንተዝርድኦ ኣብ ዓዱ ኸቢሩ ምስ ደቁም ነበረ። ሎሚ ኣብ ኤርትራ እታ ስድራ ትበሃል ያ በሪሳ ዘላ። እዚ መሰረት ኩሉ ብርሰት ህዝብና ዝኾነ እኩብ ሽፍታ ሎሚ በታቲኑ ናብ ፈቐዶ ኣህጉራት ዘርኢ ምድሪ ኣይምገበረና። ደርጊ ፍትሓዊ ስርዓት እዩ ነይሩ ማለተይ ግን ኣይኮንኩን። እንተወሓደ ግን መሬት ለኣራሹ ማለት መሬት ንሓራሲኡ ዝብል ፖሊሲ ተኸቲሉ ይኸይድ ስለ ዝነበረ ሓረስታይ ይኹን ከተመታይ ኣብ መሬቱ ክነብርን ዝወለዶም ቆልዑ ብሰላምን ብዘይግዱድ ዕስከርና ኸዕብን ይኽእል ነይሩ። ሓደ ወዲ ሰብ መሰል ካልኦት ክኽብር እንተ ደኣ ኮይኑ ኣቐዲሙ ነታ ልዑላዊት ዝኾነት ነብሱ መሰላ ክሕልወላን ክፈትዋን እዩ ዘለዎ። ወደ ገባ እምበኣር እዚ እዩ ገይሩ። ልዑላውነት ገዛ ርእሱ ሓልዩ ንህዝቢ ብዛዕባ እቲ ህዝባዊ ግንባር ተባሂሉ ዝፍለጥ ዝነበረ ክስዕቦ ዝኽእል ጃምላዊ ህልቂትን ዕንወትን ናይ ዓይኒ ምስክር ኮይኑ ኣጠንቂቑ። ግን ዘይተነበበ ደብዳቤ ወላ እንተጓሓፍካዮ ኣይድምሰስን እዩ። መጻኢና ክበርህ ኣበርቲዕና ንስራሕ። ሰላም ኩብራት ተኸታተልቲ፣ እዚ መደብ እዚ ዓቕምን ፍልጠትን መንእስያትና ክንምባል ብምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ። ከምቲ ልሙድ ሳብስክራይብ ንክትገብሩ እንዳዘኻኸርና ድማ ናብ መደብና ነብለኩም።